ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ 25 መስከረም ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ሰብ መዚ ሽወደን ኢራን ኣብ 2023 ኣብ ልዕሊ ቁርኣን ዘቃጽሉ ዝነበሩ ሰባት ሕነ ክፍደ ዝጽውዕ ኣሽሓት መልእኽትታት ናብ ሽወደናውያን ብምስዳድ ናይ ሳይበር መጥቃዕቲ ከም ዝገበረት ምግላጾም። ኣፍራይ ባትሪ መካይን ኖርዝቮልት ኣብ ሽወደን 1600 ሰራሕተኛታት ከፋኑ ምዃኑ። ካብ ብቕድሚ ትማሊ 23 መስከረም ጀሚሩ ኣብ ሃገር ስፔን ሕክምናዊ ክንክን ዘድልዮም ፊንላንዳውያን ተጓዓዝቲ ዝቐለለ ግዜ ክህልዎም ምዃኑ። ሚኒስተር ጥዕና ሊባኖስ ኣብ ሃገሩ ዝፍጸም ዘሎ መጥቃዕቲ እስራኤል ህልቂት እዩ ክብል ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ሰብ መዚ ሽወደን ኢራን ኣብ 2023 ኣብ ልዕሊ ቁርኣን ዘቃጽሉ ዝነበሩ ሰባት ሕነ ክፍደ ዝጽውዕ ኣሽሓት መልእኽቲ ናብ ሽወደናውያን ብምስዳድ ናይ ሳይበር መጥቃዕቲ ከም ዝገበረት ገሊጾም። በዓል መዚ ዓቃቢ ሕጊ ሽወደን ብሰሉስ ኣብ ዘውፅኦ መግለጺ፣ ብመሰረት ኣገልግሎት ስለያ እታ ሃገር ሳፖ ዘካየዶ ምርመራ፣ ኢራን ብመንገዲ እስላማዊ ሓላዊ ሰውራ ኣቢላ 15,000 ናይ ጽሑፍ መልእኽትታት ብምልኣኽ ምፍራስ ዳታ SMS ሽወደን ምክያድ ኣረጋጊጹ። ሚኒስተር ፍትሒ ሽወደን ጉናር ስትሮመን ማዕከናት ዜና TT ብዝሃቦ ሓበሬታ፣ ብመሰረት ሳፖ ዘካየዶ ገምጋም፣ ሓደ መንግስቲ ኣብዚ ንዛረበሉ ዘለና ዛዕባ፣ ማለት ኢራን ንሽወደን ንምዝራግ ወይ ምትፍናን ንምፍጣር ኣብ ዝዓለመ ስጉምቲ ምስታፋ ምፍላጡ ዘተሓሳስብን ኣዝዩ ከቢድን ጉዳይ ኢሉ ኣሎ። ኣፍራይ ባትሪ መካይን ኖርዝቮልት ኣብ ሽወደን 1600 ሰራሕተኛታት ከፋኑ ምዃኑ ኣፍሊጡ። ካብዚኦም እቶም 1000 ኣብ ስከለፍትዮ ዝርከብ ፋብሪካኡ ዝፋነዉ ምዃኖም ሓቢሩ ኣሎ። ብዙሓት ካብቶም ኣብ ኖርዝቮልት ኣብ ስከለፍትዮ ዝርከቡ ሰራሕተኛታት ናይ ፍቓድ ስራሕ ስለ ዘለዎም፣ ኣብ ሽወደን ክጸንሑ እንተደልዮም ግድነት ስራሕ ክረኽቡ ከድልዮም እዩ። ክሪስቲና ሱንዲን ዮንሰን ኣብ ምምሕዳር ከተማ ስከለፍትዮ፣ እቶም ዝተረፉ ስራሕ ናይ ምስኣን ሓደጋ ዘለዎም 1000 ሰባት ከነጽንሖም ንደሊ ኢና ኢላ ኣላ። ብቪዛ ስራሕ ናብ ሽወደን ዝኣተዉ ብዙሓት ሰራሕተኛታት ኖርዝቮልት ሕጂ ስራሕ ብምስኣኖም ኣብ ውሽጢ 90 መዓልታት ሓድሽ ስራሕ ክረኽቡ እንተዘይክኢሎም ካብቲ ሃገር ክወፁ ክግደዱ ከም ዝኽእሉ ሬድዮ ሽወደን ገሊጻ ኣላ። እዚ ከቢድ እዩ፣ ቀሊል ዜና ኣይኮነን፣ ግና ክንብድሆ ኢና ክብል ሓደ ካብ ህንዲ ብቪዛ ስራሕ ዝመጸ ሰራሕተኛ ኖርዝቮልት ኣብ ስከለፍትዮ ንሬድዮ ሽወደን ኣብ ዝሃቦ መግለጺ ሓቢሩ ኣሎ። ብቕድሚ ትማል ሶነይ ኣብታ ኣብ ሰሜን ሽወደን እትርከብ ከተማ ዝርከብ ፋብሪካ ባትሪ ናይቲ ኩባንያ ካብ ስራሕ ምፍናው ምእዋጁ ብዙሓት ሰራሕተኛታት ብኣሉታ ክጽለዉ ገይሩ ኣሎ። ካብ ብቕድሚ ትማሊ 23 መስከረም ጀሚሩ ኣብ ሃገር ስፔን ሕክምናዊ ክንክን ዘድልዮም ፊንላንዳውያን ተጓዓዝቲ ዝቐለለ ግዜ ክህልዎም ምዃኑ ይግለጽ ኣሎ። ምኽንያቱ ኣብ ዝተወሰኑ ዞባታት ስፔን ዝርከቡ ወሃብቲ ክንክን ጥዕና ሕጂ ብመንገዲ ኣገልግሎት ካንታ ዳታ ሕሙማቶም ክረኽቡ ክኽእሉ እዮም። እዚ ብዜጋታት ስፔን ዝኾኑ ሰብ ሞያ ሕክምና ዝወሃብ ኣገልግሎት፣ እቲ ሕሙም ብመንገዲ ማይ ካንታ ኣጠቓላሊ ሓበሬታ ኩነታት ጥዕንኦም፣ ትእዛዝ ሓኪም፣ ኣለርጂን ካልእን መርመራታት ንምርካብ ክኽእሎም እዩ። ኣብዚ እዋን እዚ ኣብ ገለ ክፋል ስፔን፣ ብፍላይ ድማ ከም ኮስታ ዴል ሶል፣ ደሴታት ካናሪ፣ ካታሎንያን ከባቢ ማድሪድን ዝረአ ኣገልግሎት ጥዕና ኣብ ወጻኢ ሃገራት ዝርከቡ ፊንላንዳውያን ንምምሕያሽ ዝተዓለመ እዩ። ይኹን እምበር ኣገዳሲ ዳታ ሕሙማት ጥራይ ከም ዝካፈልን ወሃብቲ ክንክን ጥዕና ድማ ብዘይ ፍቓድ እቲ ሕሙም ሙሉእ መዛግብቲ ሕክምና ከም ዘይረኽቡ ምፍላጥ ኣገዳሲ ምዃኑ ተሰሚሩሉ ኣሎ። ብኻልእ ዜና፣ ዩኒሴፍ ፊንላንድ ሄልሲንኪ ንህጻናት ዝመቸአት ከተማ ምዃና ኣፍልጦ ሂብዋ። እታ ከተማ መሰላት ህጻናት ንምሕላውን ንምድንፋዕን ትገብሮ ቀጻሊ ተወፋይነት ፍሉይ ምዕራፍ ዝሕዝ እዩ ተባሂሉ ኣሎ። እዚ ኣፍልጦ ዝረኸበት ሄልሲንኪ ኣብ 2021 ኣብ ተበግሶ ቤት ምኽሪ ዝተመርኮሰ ተበግሶ ምሕዝነት ህጻናት ዩኒሴፍ ምጽንባራ ዝፍለጥ እዩ። ሚኒስተር ጥዕና ሊባኖስ ኣብ ሃገሩ ዝፍጸም ዘሎ መጥቃዕቲ እስራኤል ህልቂት እዩ ክብል ገሊጽዎ። እቲ ሚኒስተር ነዚ ዝበለ ሆስፒታላት ሊባኖስ ነቲ ዕጡቕ ጉጅለ ሕዝቦላህ ዕላማ ዝገበረ ክልተ መዓልታት ዝወሰደ ሰፊሕ መጥቃዕቲ ኣየር እስራኤል ተቓሊዐናሉ ኣብ ዘለዋሉ እዋን እዩ። እስራኤል ብወገና ማእት ቦታታት ዕላማታት ሕዝቦላህ ከም ዝሃረመት ብምግላጽ፣ እቲ ጉጅለ ኣብ መንበሪ ከባቢታት ኣጽዋር ሓቢኡ ኣሎ ክትብል ከሲሳ ኣላ። ትማል ሰሉስ እቲ መጥቃዕቲ እናቐጸለ ሰራዊት እስራኤል ንሓላፊ ሓይልታት ሮኬት ሕዝቦላህ ክቐትል እንከሎ፣ ቀዳማይ ሚኒስተር ቤንያሚን ናተንያሁ ድማ እቲ ጉጅለ ንሊባኖስ ናብ ደረት ዘይትወፅእ ዓዘቕቲ መርሓ ከም ዘሎ ገሊጹ እዩ። ሕዝቦላህ ኣብ ምላሹ ልዕሊ 300 ሮኬታት ናብ ሰሜናዊ እስራኤል ብምትኳስ ሽዱሽተ ሰባት ከም ዝቖሰሉ ሰራዊት እታ ሃገር ሓቢሩ ኣሎ። ዋላ እኳ ክልቲኦም ወገናት ንድሕሪት ክምለሱ ዝደልዩ እንተዘይመሰሉ፣ ፕሬዚደንት ኣሜሪካ ጆ ባይደን ግን ንሓፈሻዊ ባይቶ ሕቡራት ሃገራት ኣብ ዝሃቦ መግለጺ፣ ምሉእ ግጭት ንዝኾነ ሰብ ዝጠቅም ኣይኮነን ክብል ብምግላጽ፣ ሕጂ እውን ዲፕሎማስያዊ ፍታሕ ማይ ኣይሓለፎን ክብል ኣጽኒዑ ኣሎ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወገኑ፣ ዓለም ሊባኖስ ካልእ ቓዛ ክትከውን ክትፈቅድ የብላን ክብል ኣተሓሳሲቡ ኣሎ። ኣብ መንጎ እስራኤልን ሕዝቦላህን ብሰንኪ ኲናት ቓዛ ዝተበገሰ ናይ ኣስታት ሓደ ዓመት ስግረ ዶባዊ ውግእ፣ መብዛሕትኦም ተዋጋእቲ ሕዝቦላ ዝኾኑ ኣማኢት ሰባት ክሞቱ እንከለዉ፣ ኣብ ክልቲኡ ሸነኽ ዶብ ድማ ብዓሰርተታት ኣሽሓት ዝቑጸሩ ሰባት ተመዛቢሎም እዮም። ሕዝቦላ ንሓማስ ንምድጋፍ ይዋሳእ ከም ዘሎን ኣብ ቓዛ ተኹሲ ደው ምባል ክሳብ ዝፍጸም ደው ከም ዘይብልን ገሊጹ ኣሎ። ክልቲኦም ጉጅለታት ብኢራን ዝድገፉ ኮይኖም፣ ብእስራኤልን ዓባይ ብሪጣንያን ካልኦት ሃገራትን ከም ግብረ ሽበራውያን ውድባት ዝተመደቡ እዮም። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ብዓለም ለኸ ደረጃ ዓቕሚ ምርኣይ ህጻናት ብቐጻሊ እናንቆልቆለ ይኸይድ ምህላው ተገሊጹ። ካብ መላእ ህጻናት ዓለም ሓደ ሲሶ ርሑቕ ዘለዉ ነገራት ብንጹር ክርእዩ ይሽገሩ ምህላዎም ዓለማዊ ትንታነ ሓቢሩ ኣሎ። እቶም ተመራመርቲ ዕጽዋ ኮቪድ-19 ኣብ ምርኣይ ዓይኒ ኣሉታዊ ጽልዋ ከም ዘሕደረ፣ ህጻናት ኣብ ስክሪን ብዙሕ ግዜ የሕልፉ ምህላዎም፣ ኣብ ደገ ድማ ዝወሓደ ግዜ ከም ዘሕልፉ ብምግላጽ፣ እዚ ድማ ኣበርክቶ ይገብር ምህላዉ ኣተሓሳሲቡ። ኣርሒቕካ ምርኣይ ወይ ማዮፒያ እናዓበየ ዝኸይድ ዘሎ ዓለማዊ ስክፍታ ጥዕና ኮይኑ፣ ኣብ 2050 ንተወሳኺ ሚልዮናት ህጻናት ክጸልዎም ምዃኑ እቲ መጽናዕቲ ኣተሓሳሲቡ ኣሎ። ዝለዓለ መጠን እዚ ጉድኣት ኣብ ኤስያ ኮይኑ፣ 85 ሚእታዊት ህጻናት ጃፓን፣ 73 ሚእታዊት ህጻናት ኮርያ ኣርሒቖም ክጥምቱ ዘይክእሉ ምዃኖም፣ ልዕሊ 40 ሚእታዊት ድማ ኣብ ቻይናን ሩስያን ዝተጠቕዑ ምህላዎም ተገሊጹ። ፓራጓይን ኡጋንዳን ብኣስታት 1 ሚእታዊት ዝተሓተ ደረጃ ማዮፒያ ዘለዎም ክኾኑ እንከለዉ፣ ዓባይ ብሪጣንያ፣ ኣየርላንድን ኣሜሪካን ኩለን ኣስታት 15 ሚእታዊት ኣመዝጊበን ኣለዋ። እዚ ኣብ ብሪቲሽ ጆርናል ኦፍ ኦፍታልሞሎጂ ዝተሓትመ መጽናዕቲ፣ ኣብ ኩለን ሽዱሽተ ኣህጉራት ካብ 50 ሃገራት ዝመጹ ልዕሊ 5 ሚልዮን ህጻናትን መንእሰያትን ዘሳተፈ እዩ። እምበኣር ክቡራት ሰማዕትና፣ ብሃርሞኒ ሚድያ ንሎም ረቡዕ 25 መስከረም ዝተዳለወ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናብተኩም። ሰላም።